በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ከፊቴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ኩልኩም ነዚ ቅድስት ቤተ ክርስቲያን እትህቦ ኣገልግሎት ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ብሂወት ንዘለና ከዓ እኽለማይ ፍቅሪ ሰላም የውርደልና። ዝኸበርኩም ህዝበ እግዚአብሔር ኣብ ዝሓለፈ ግዜና ከም ፈቃድ እግዚአብሔር ሓቀኛ መንፈሳዊ ኣገልግሎት ብሚዛን ምስክርነት ብሚዛን ሕጊ እግዚአብሔር ዝብል ቀዳማይን ካልኣይን ክፋር ኢና ነርና። እዚ መልእኽቲ እዚ ካብ መዝሙር ዳዊት ምዕራፍ 19 ቁፅሪ 7 ሕጊ እግዚአብሔር ፍጹም እዩ ንነፍሲ መልሳ ምስክር እግዚአብሔር እምኒ ንገር የጥቦ ስርዓት እግዚአብሔር ቅንዕ ንልቤ ሕጉሶ ትእዛዝ እግዚአብሔር ንጽህ እዩ ንዘለዓለም ይነብር ካብ ዝብሉ ካብቶም ናይ እግዚአብሔር ቃላት ዝተቐመጠ ካብኡ መበገሲ ገርና ብሙሉኦም እቶም መበገሲ ዝተጠቐምናሎም ጥቕስታት ካብ መዝሙር ዳዊት ምዕራፍ 119 እዩ ነይሩ። ሕጂ እውን ከም ፍቃድ እግዚአብሔር እንሪኦ ሓቀኛ መንፈሳዊ ኣገልግሎት ብሚዛን ምስክርነት እግዚአብሔር ዝብል ቀዳማይ ክፋል ክንርኢና ንዓይ ንጉባኤ ዝኸውን መንፈስ ቅዱስ ዝዛረበሉ አንደበት ክህበኒ ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ብምሕረቱ ዝሰምዓ ናይ እዛን መንፈስ ዘስተውዕል ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ልበ ኣምላኽ ዳዊት ኣብ መዝሙር 119 ቁፅሪ 36 ንልበይ ናብ ምስክራትካ እምበር ንናብ ስስዐ ገንዘብ ኣይተዝብሎ እዩ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ። ኩሉ ግዜ ስስዐ ንብሙሉእ ነቲ ምስክር እግዚአብሔር ነቲ እግዚአብሔር ዝበሎ ነገር ከይንርዳእ ከይነስተውዕሎ ብቐንዱ ከዓ ከይነተግብሮ ስለ ዝዕፍነና ልበ ኣምላኽ ዳዊት እንታይ ኢሉ ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። መጀመርያ ምስክርነት እግዚአብሔር ማለት እንታይ ማለት እዩ? ብዙሕ ግዜ ሰማዕታት ክንብል ከለና መሰኻክርቲ ቃል መሰኻክርት ጎይታ ምእንቲ ሓቂ ምእንቲ ቃል እግዚአብሔር ምእንቲ ኣምልኾ እግዚአብሔር ክብሉ ክሳብ ሂወቶም ምኽፋል ዝበፅሑ ሰማዕታት ይበሃሉ። ስለዚ ምስክርነት ሰማዕትነት ክበሃል ከሎ ኣብ ቅዱስ ቤተክርስትያንና እቲ ዝለዓለ መስዋእቲ ኣብ ቅድሚ እግዚአብሔር እቲ ዝኸበረ መስዋእቲ ምክንያቱ እቶም ዝኸበረ መስዋእትን እግዚአብሔር ዘቕርቡ ሰማዕታት እዮም። ምክንያቱ ሂወቶም ንእግዚአብሔር ሂወቶም ምእንቲ ኣምልኾ እግዚአብሔር ስለ ዝኸፍሉ እዩ። ስለዚ ምስክርነት ክንብል ከለና ኩሉ ትንነብሮ ናብራ ክሳብ መስዋእትነት እውን እንትኾነ ኩሉ ዘሎ ምእንቲ እግዚአብሔር ምእንቲ ቃል እግዚአብሔር ምኽፋል ማለት እዩ። ስለዚ ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ እዩ።
ምክንያቱ ኣብ ቃል እግዚአብሔር ተጻሒፉ ከም ዘሎ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 6 እንታይ እዩ ዝብል የኣኽለኒ ዝሰፈኖ ሃይማኖት ዓብ ረብሓ እዩ ካብ ዓለም ናብ ዓለም ዘምጻናዮ የለን ካብ ዓለም እንወስዶ ከዓ የለን ቀለምናን ክዳናን ተረኸብናስ የኣኽለና እዩ ስለዚ ካብዝን ተሓሊፉ ግን ኣብ ቁጽሪ 10 ቀዳማይ ጢሞቴዎስ ምዕራፍ 6 ቁጽሪ 10 እቲ ፍቅሪ ገንዘብሲ ስሩ ኩሉ ክፍኣት እሞ ገሊኦም ንዕኡ እናተማጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ስቃይ ኣምጽኡ እዩ ገሊኦም ናብኡ እናተማጣጠሩ ካብ እምነት ዘንበሉ ከይተረድኦም ማለት ስስዕቲ እንተደኣሊ ንኩሉ ህይወት ብፍላይ ከዓ ኣብ መንፈሳዊ ኣገልግሎት ከመገልገልቲ ኣብ መንፈሳዊ ኣገልግሎት ንዓይን ኣነን ዝብል ሓሳብ እንተደኣሃሊ ንኩሉ ነቲ ህይወት ስለ ዝብክሎ ሐዋርያ ቅዱስ ጳውሎስ እቲ ፍቅሪ ገንዘብሲ ስሩ ኩሉ ክፍኣት እሞ ገሊኦም ንዕኡ እናተማጣጠሩ ካብ እምነት ዘንበሉ ኣብ ርእሶም እውን ብዙሕ ስቃይ ኣምጽኡ እዩ ስለዚ ካብቶም ብዙሓት ኣብ ቃል እግዚአብሔር ተቂሱ ዘሎ ሐዋርያ ቅዱስ ጳውሎስን ብተደጋጋሚ ተቂስዎም ዘሎ ኣብ ዕብራውያን ንመን ይምጽኡ ዘሎ ንኤሳው ኣምጽእዎ ኣሎ ኣብ ዕብራውያን 12 ቁጽሪ 16 ከምቲ ንሓደ ብልዒ ብኽሩንኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኩስ ከይከውን ተጠንቀቁ ኤሳው ተመሊሹ እኳ ብንስሓን ብንብዓትን ተደለያ ንንስሓ ዝኸውን ግዜ ከም ዘይረኸበን ከም ተደርበየን ትፈልጡ ኢኹም እሞ እዚ መሪር ሱር በቂሉ ከየጨንቀኩም ተጠንቀቁ ከምቲ ንሓደ ብልዒ ብኽሩንኡ ዝሸጠ ሎሚ ኣብዚ ዘለና ይኾንካ ኤሳው ንዕማኾ ብርስን ክብል ካብ ብኽሩንኡ ዝሸይጥ ንምንታይ ሽዑ ለይቲ ንሓደ ለይቲ ጾም ዘይሓድር ኢልካ ክዕለለሉ ይከኣል ማለት ስለዚ እቲ ንኤሳው ብሓደ ብዕማኾ ብርስን ወይ ብሓንቲ ብልዒ ክብል ብኽሩንኡ ከሽጦ ዝኸኣለ ይርድኦ ይነበረን ትርጉም ብኽሩና ጸጋ ናይ ብኽሩና ማለት ኣብ ቅድሚ እግዚአብሔር እንታይ ማለት እዩ ይርድኦ ኣይነበረን ስለዚ ከዓ እዩ ልበ ኣምላኽ ዳዊት ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ እዩ ደጊሙ ልበ ኣምላኽ ዳዊት ኣብ መዝሙር ዳዊት 119 ቁጽሪ 125 ኣነ ባርያኻ እየ ምስክራትካ ክፈልጥሲ ኣእምሮ ሃበኒ ኩሉ ግዜ ጸሎት ናይ ኩሉ መፍትሕ ነገር ስለ ዝኾነ ስለ ዘንበብካዮ ስለ ዝጠቐስካዮ ስለ ዝመሃርካሉ ስለ ዝሰበኽካሉ ስለ ዝተሰበኽካሉ ስለ ዝቀደስካሉ ጥራይ ኣእምሮ ክርከብ ስለ ዘይክእል እንታይ ኢሉ ኣነ ባርያኻ እየ ስለዚ ምስክራትካ ክፈልጥ ኣእምሮ ሃበኒ ባዕለይ ነቲ ምስክርናትካ ክፈልጦ ስለ ዘይክእል ቅድም ግን እንታይ ኢሉ ኣነ ባርያኻ እየ ባርያ እግዚአብሔር ዝኾነ ባርያ ኃጢአት ክኸውን ኣይክእልኒ ባርያ ኃጢአት ዝኾነ ኸ ባርያ እግዚአብሔር ክኸውን ኣይክእልኒ ስለዚ ኸ ጎይታ ኢየሱስ ክርስቶስ ሓቂ ሓራ ከተውጻኩም እያ ክብሎም ከሎ ንሕና ተገዚእና ይንፈልጥን ይርድእዋ ኣይነበሩን ብሓቂ ብለኩም ኣለኹ ኃጢአት ዝገብር ዘበለ ኩሉ ባርያ ኃጢአት እዩ ዓስቢ ኃጢአት ከዓ ሞት እዩ ስለዚ ኣነ ባርያኻ እየ ምስክራትካ ክፈልጥሲ ኣእምሮ ሃበኒ ሎሚ ኣነ ባርያ እግዚአብሔር እየ ክንብል ትብዓት ንረክብ ዶ ክንብል ንኽእል ዶ ምክንያቱ ካብ ኃጢአት ናፃ ዘይኮነ ሰብ ኣነ ባርያ እግዚአብሔር እየ ክብል ኣይክእልኒ ስለዚ ልበ ኣምላኽ ዳዊት ካብቲ ኩሉ ወዲቕዎ ዝነበረ ውድቀት ተስኡ ብንስሓ ኣብ ቅድሚ ኣምላኽ ሞገስ ምስ ረኸበ እንታይ ኢሉ ኣነ ባርያኻ እየ ምስክርነትካ ክፈልጥሲ ኣእምሮ ሃበኒ ብዙሓት ነዚ ጸሎት ዝጸልዮም ኣብ ሓድስ ኪዳን ይኹን ኣብ ብሉይ ኪዳን ተዋሂብዎም እዩ ሎሚ እውን እግዚአብሔር ብሓቂ እንተደኣ ሓቲትናዮ ነዚ ምስክርነት ዝክንፈልጥ ነዚ ምስክርነት ዘፍልጥ ኣእምሮ ክህበና ሰናይ ፈቃዱ እዩ ኣብ ቀዳማይ ነገሥት ምዕራፍ 3 ቁጽሪ 9
ሰሎሞን ኣብ ግዜ ህፃንነቱ እግዚአብሔር ዝደለኻዮ ለምነኒ እሞ ክህበካ ኢሉ ምስ ሓተቶ ከምዚ ኢሉ ናብ እግዚአብሔር ጸሊ ነዚ ብዙሕ ህዝብኻ ዝደኣ መን ክፈርዶ ይኽእል እምበኣርሲ ኣብ መንጎ ጽቡቕን ክፉእን ፈልዩ ንህዝብኻ ምእንቲ ክፈርድሲ ንባርያኻ ኣስተውዓለ ልቢ ሃቦ ንእግዚአብሔር ደስ ዘበሎ ጸሎት ንእግዚአብሔር ዝሐጎሶ ጸሎት ነይሩ እግዚአብሔር ክብሎ ከሎ ነዊሕ ዕድመ ይለመንካን ዓወት ኣብ ርእሲ ጸላእትኻ ይለመንካን ሃብትን ጸጋን ጥበብን ወርቅን ጨርቅን ይለመንካን ስለዚ ምስተውዓል ስለዝለመንካ ጥበብ ስለዝለመንካ እዚ ለሚንካዮ ዘለኻ ሂበካ ኣለኹ ካልእ ዘይለመንካ ንውን ንኻልኦት ቅድሜኻን ድሕሪኻን ዘይተዋህቦም ክህበካ እየ ክብሪ ምስጋና ንዝኽርስሙ ይኹን ስለዚ ምስክርነትካ ክፈልጥሲ እንታይ ሃበኒ ኣእምሮ ሃበኒ ምስክርነት እግዚአብሔር ዝፈልጥ ምስክርነት እግዚአብሔር ዘለሊ ኣብ ምስክርነት እግዚአብሔር ጸኒዑ ዝነብር ንምስክርነት እግዚአብሔር ክብል ኩሉ ዋጋ ዝኸፍል እንታይ ሃበኒ ኣእምሮ ሃበኒ ስለዚ ሎሚ ምስ ዳዊት ኮይና ምስክርነትካ ክፈልጥሲ ኣእምሮ ሃበኒ ክንብሎ እግዚአብሔር ይደግፈና ምክንያቱ እዚ ህይወት እዚ እንታይ ጸጋ ኣለዎ ኣብ ትንቢት ኢሳያስ 38 ቁጽሪ 8 ክገልጽ ከሎ መገዲ ጽርግያ ኣብኣ ክትከውን እያ ቅድስቲ መገዲ ክትበሃል እያ ርኩስ ዘበለይ ክሓልፋን እዩ ንዓታቶም ጥራእያ እቲ በኣ ዝኸይድ ዓሻ እኳ እንተኾነ ኣይክጋገን እዩ ብሰብኣዊ ኣተሓሳስባና በቲ ድኹም ድኻምና ክንወድቕን ክንጋገን ኣይገድፈናን ኢሉ ምክንያቱ እቲ በኣ ዝኸይድ ዓሻ እኳ እንተኾነ ግን ኣይክጋገን እዩ ስለ ቃላቱ እግዚአብሔር ዝተመስገነ ይኹን ደጊሙ ልበ ኣምላኽ ዳዊት ብዛዕባ ዘርእስቲ እዚ ኣብ መዝሙር ዳዊት 119 ቁጽሪ 88 ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሊ እየ ወእግዚአብሔር ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሉ እየ ህያው ከይኮንካ ኣብ ቅድሚ እግዚአብሔር ብጸጋ እግዚአብሔር ህያው ከይኮንካ ምስክር እግዚአብሔር ምሕላው ኣይከኣልኒ ምክንያቱ ብዙሓት ክኸዱ እንዳደለዩስ ኣይከኣሉን ኢልዎ ኣሎ ስለዚ እንታይ ኢሉ ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሊ እየ ስለዚ ምስክር ኣፍ እግዚአብሔር ክሕሉ እንተኾይኑ ብጸጋ እግዚአብሔር ህያው ክኸውን ስለ ዘለዎ ቅድም እግዚአብሔር ብጸጉኡ ህያው ክገብሮሞ በቲ እግዚአብሔር ዝሃቦ ናይ ጸጋነት ህያው እንታይ ክገብር ምስክር ኣፍ እግዚአብሔር ክሕሉ ከም ዝኽእል ተኣማሚኑ እንታይ ይብል ከም ጸጋኻ ህያው ግበረኒ እግዚአብሔር ዘስተውዕል እምሮ ይሃበና ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሉ እየ ስቂሉ ስለ ዝፈለጥክዎ ምስክር ኣምላኽ ስለ ዝተምሃርኩ ስለ ዝሰማዕኹ ክገብሮ ይኽእል ኢሉ ኣይፈተነን ምክንያቱ ብዓቕሚ ስጋ ብዓቕሚ ሰብኣውነት ክግበር ከም ዘይከኣል ብዘይ ጸጋ እግዚአብሔር ዋላ ሓንቲ ክግበር ከም ዘይከኣል ተረዲኡን ፈሊጡን እዩ ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሉ እየ ስለዚ እግዚአብሔር ብኣፍ ነቢ ኤርምያስ ገይሩ እንታይ ኢሉ ኣብ 23:35 ነፍሲ ወከፍ ንብጻዩ ነፍሲ ወከፍ ንሓዉ እግዚአብሔር እንታይ እዩ ዝመለሰ እግዚአብሔር ሲ እንታይ እዩ ዝበለ እንታይ እዩ ተዛረበ በሉ እዩ ኣብ ምስክርነት እግዚአብሔር ቅድሚ ኩሉ ዝመጸና ሓሳብ እዚ እግዚአብሔር ብዛዕባ እዚ እንታይ ኢሉ መስኪሩ እግዚአብሔር ብዛዕባ እዚ እንታይ ኢሉ ኣብ ነቢያት መስኪሩ ብዛዕባ እዚ እንታይ ኢሉ ብሃዋርያት መስኪሩ እግዚአብሔር ብዛዕባ እዚ ጎይታ ኢየሱስ ክርስቶስ ኣብ ኣገልግሎቱ እንታይ ኢሉ መስኪሩ ስለዚ እግዚአብሔር እንታይ በለ እግዚአብሔር ከ እንታይ ተዛረበ በሉ እሱ ክንብል ተኾይና ከዓ ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሉ እየ ስለ ቃላቱ እግዚአብሔር ዝተመስገነ ይኹን ኣብ ቁጽሪ 144
مسكراتك نزل عالم صدقيو أأمرها بنمو بهوت كنبر يي مسكرنتك نزل عالم صدقيو صدقي مالت حقي مالتيو زبنات كونتات زي كيرو نوحات زمن زي كيرو مالتيو مسكرنتك نزل عالم صدقيو أأمرها بنمو بهوت كنبر يي سلازي كل جزء بزعبها مسكرنت እግዚአብሔር كساب حجي أب صلوت يزلوي بزعبها مسكرنت እግዚአብሔር كفلت بزعبها أب مسكرنت እግዚአብሔር كصنع بزعبها أب مسكرنت እግዚአብሔር كجلجل انت خوينو እግዚአብሔር كردو أمنتي مسكرنت كان تعيلو نزل عالم نصدقي يلو أأمرها بنمو بهوت كنبر يي سبات أبتوستنا جزء حق خجبروخ اليوم سبات سلزخونه خاني كحلفو يوم كحلفو خلوه أخلو زحاجة جوا حقي مساعته محل فيه مسكرنات እግዚአብሔር ግን መጀመሪያ حق يلو እግዚአብሔር حق سلزخونه حق يو خلايك እግዚአብሔር هياو سلزخونه مسكرنات እግዚአብሔር هياو كوينو ينبري سلزي እግዚአብሔር بأف نبي بلعام غيرو أبزهلك عسران سلستن عسرت شعنت تايبل أملاخ كي حسو سباي كونن كي تعسك أود سباي كونن نسوز بولو ساي قبروندو التزاروبس أي فزماندو أملاخ كي حسو سباي كونن سلازيو مسكرنات እግዚአብሔር نزل عالم صنيع زنبر سلازي خاي مسكرنات እግዚአብሔር نزل عالم حقي ويكا صدق زخونه سلازي لب أملاخ داويد تايلو أأمرها بنمو بهوت كنبر بمنتاي بمسكرنتك بهوت كنبر هياو كخون مئنتي انتاي هابني أأمرها بني أنا ون بهوت كنبر مخنياتو مسكراتك نزل عالم صدقي قويتانان مرحينا نيس كريستوس اتي سلسة عمتن سلسة ورحن زهابو ناي وهنجيل أقلقلوت ناي دحنت أقلقلوت هالسزبتات يستوعلوه سلازي نورو تلا قالي مسلوم سلاز نبره نايتارا سبق على مسلوم سلاز نبره أبون قلماتي وسنتايلو 24:35 سماين مدرن كحلفي قاليقنا أي حلفين سلازي مسكرنات كان تايقبر نزل ألم صدقي سماين مدرن كحلف قاليقن أي حلفين سلازي نتقال عقل قلت زخونو نتقال مسخاكر زخونو نتقال زت أسرلون زت سددلون هيوتهم زخفللون انتاي مخانو سلاز ترديهم سماين مدرن كحلف زي حلف نزل عالم صدقي نزل عالم حقي مخانو እግዚአብሔር سلاز قلس اللومن سلاز تردون يومي سلاقالاتو እግዚአብሔር ዝተመስገነ ይሁን ለጊሙ ልብ አምላኽ ዳዊት አብ ቁጥሪ 146 نابخا تمهللكوي نابخا تمهللكو أدحنني مسكرات كاون كحلي أدحنني مسكرات كاون كحلي نابخا تمهللكوي مخنياتو زيد حانسب مسكرنت እግዚአብሔር كحلو አይክልኒ እግዚአብሔር ዘስተውዕል ኡምረ ሃበና مسكرنات እግዚአብሔር حق እግዚአብሔር ዝኾነ ሰብ كمهر ዝኾነ ሰብ ክሰብኽ ዝኾነ ሰብ ክጽሕፍ ይኽእል مسكرنات እግዚአብሔር ዝሕሉ ግን ድሑናት ጥራዮም مسكرنات እግዚአብሔር كحلو ዝኽእሉ ስለዚህ ክድሕን ኣብ ድሕነት ክበጽሕ እንታይ ገበርኩ ኢሉ ናባኻ ተማህለልኩ እንታይ ገበረን ንስኻኻ ኣድሕነኒ ኣነ ናባኻ ክምህለል ናባኻ ክምህለል ኣለኹ ንስኻ ከተድሕነኒ ኢኻ ኣድሕነኒ مسدحانكو مسدحان كانها مسكراتك كحلو سلقالاتو እግዚአብሔር ዝተመስገነ ይሁን بزعباز مسكرነት زي ጎይታናን መድኃኒትናን ኢየሱስ ክርስቶስ አበገልግለቱ አወንጌል ዮሐንስ 3:11 بحق ብለካለሁ ንፈልጦን ዛረብ ዝረአናዮ ወንምስክራለሁ ናይል ነቲ ምስክርና ግን አይተቀበለወን ይሁን مس نيقديموس كزارب كله نيقديموس زنبرو علماو فلتتن علماو خلتن علماو سلطانن
بتزنبرو على ما وفلتات غيرو نتناي ناي እግዚአብሔር መንፈስ ናይ እግዚአብሔር ጸጋ ክፈልጦ አይክልኒ ስለዚህ ንስኻ በዓል ስልጣን ኢኻ ንስኻ ናይ አይሁድ በዓል ስልጣን ኢኻ ነዝዶ አይትፈልጥን ኢኻ ንፈልጦ ንዛረብ ዝረአናየውን ንምስክር ነቲ ምስክርና ግና አይተቀበልዎን እንታይ እዩ ዝፍለጥ ምክንያቱ ካብ መንፈስ ቅዱስ ምላድ ውሉድ መንፈስ ቅዱስ ሙሃን ካብ ማይ መንፈስ ቅዱስን ምላድ ጎይታናን መድኃኒናን ኢየሱስ ክርስቶስ ኒቆዲሞስ ክዛረብ ከሎ ሰብ ካልኣይ እንደዘይተወልደን መንግስቲ አምላኽ ክሪአ አይክእልን ኢሉ ጎይታይ ከመይ ገብሩ ሰብ ናብ ከርስዲ ይውለድ ናብ ከርስዲ ተመልሹ ካልኣይ ክውለድ ከመይ ኢሉ ይኽእል ስለዚህ ናብ ከርስ መምላስን ካልኣይ ካብ ማሕፀን ምጻእን ከም ዘይኮነ ክገልጸሉ ከሎ ሰብ ካብ ማይን ካብ መንፈስ ቅዱስ እንደዘይተወልደ ንመንግስቲ አምላኽ ክሪአ አይክእልን ሕጂውን ይረቆ ነይሩ ክርድኦ ይከኣለን ስለዚህ ጎይታ ኢየሱስ ክርስቶስ ንፈልጦን ዝዛረብ ዝረአናየውን ንምስክር ስለዚህ ንዓና ብግብሪ ካብ ዝመሃረና ንፈልጦ ክንዛረብ ተኾይኑ ንቃል እግዚአብሔር ክንፈልጦ ንምስክርነት እግዚአብሔር ክንፈልጦ ንምስክርነት እግዚአብሔር ካ بعين سجان بعين منفسن كنريو شعيوتي دحنات زمز إذا دحنات زمس مسخا مسكرنات እግዚአብሔር ክትሕሉ ይካአል ማለት ስለዚህ አስዒቡን ታይሉ ዘሎ ነቲ ምስክርና ግን አይተቀበልወን ይሁም ምክንያቱ ከይደሃንካ ምስክርነት እግዚአብሔር ክትሕሉ ወይ ክትቀበል አይካአልን ስለዚህ እተቀዳማይ ምስክርነት እግዚአብሔር ክርዳአናን ምስክርነት እግዚአብሔር ኣብ ህይወትና ክትግበር እንተኮይኑ ቀዳማይ ከምት ልብ አምላኽ ኢልዎ ዘሎ ናባኻ ተማህለልኩ ወእግዚአብሔር እንታይ ግበረኒ አድሕነኒ ኢሉ ሽዑ ምስክርነትካ ክሕሉ እየ ስለቃላቱ እግዚአብሔር ዝተመስገነ ይሁን ስለዚህ እዚ ምስክርነት እዚ መጀመሪያ ድሕነት ምስድሓንካ ምስክር እግዚአብሔር እንታይ ምዃኑ ትፈልጥ ምስክር እግዚአብሔር እንታይ ምዃኑ ምስፈለጥናኻ ነቲ ምስክር እግዚአብሔር ብዓይኒ መንፈስ ንሪኦ ብዓይኒ መንፈስ ምስ ረኣናዮ ኸዓ እንታይ ኢሉ ምስክራትካ ክሕሉ እየ እዞም ኩሎም ሰማዕታት ነዚ ኩሉ ሓሳረ መከራ ክቕበሉ ከለዉ ድኻም ስጋ ዘይብሎም ኮይኖም አይኮኑን ወይ ቃንዛ ስለ ዘይስምዖም አይኮኑን እንታይ ደኣ ናብ እግዚአብሔር ተማህሊሎም ምስ ደሓኑ ነቲ ምስክርነት እግዚአብሔር ንኸተግብርዎን ንኸሕልዎን ንኽነብሩሉን እግዚአብሔር ጸጋ ሂብዎም ስለዚህ ሐዋርያ ቅዱስ ጳውሎስ ናብ ፊልጵ ኣብ ዝጸሓፈ መልእኽቱ ኣብ ምዕራፍ 4 ቁጽሪ 9 ነቲ ኻባይ ተማሃርክምዎን እተቀበልክምዎን ዝሰማዕክምዎን ኣባይውን ዝሪአኽምዎን እዚ ግበርዎሞ ኣምላኽ ሰላም ምሳኻትኩም ክኸውን ክብሪ ንዝኽርስሙ ይኹን ኣምላኽ ሰላም ምሳኻትኩም ክኸውን ባህግና ድልየትና ሃንቀውታና ጽምእና ኣምላኽ ሰላም ምሳና ክኸውን መዓቱ ከቁረልና ምሕረቱ ከውርደልና ጾርና ከቅልለልና ናይ ኩላህና ባህግን ናይ ኩላህና ድልየትኒ ኣምላኽ ሰላም ምሳኻትኩም ክኸውን ግን ኣምላኽ ሰላም ምሳና ክኸውን እንተኮይኑ እንታይ ኢሉ እቲ ኻባይ ተማሃርክምዎ ቀዳማይ ካባይ ተቀበልክምዎ ሳልሳይ ካባይ ዝሰማዕክምዎ ራብዓይ ኣባይ እውን ዝረአኽሞ እዚ ግበርዎሞ ኣምላኽ ሰላም ምሳኻትኩም ክኸውን እቲ ኻባይ እተማሃርክምዎ ሐዋርያ ቅዱስ ጳውሎስ ኣብ ዝኸዶ ዘበለ መጀመርያ እንታይ እዩ ዝምህር ነይሩ ሐዋርያ ቅዱስ ጳውሎስ መጀመርያ እንታይ ምህር ነይሩ ኣበስኡ ሓጢኣቱ መጀመርያ ዝነገሮም ነይሩ
ምክንያቱ ወለድና እንታይ ይብሉ ካብ ኣምላኽ ዘይተሓባኻስ ካብ ሰብ ክትሕባእ ኣይትኽእልኒ ኢኻ እንታይ ማለት ይትረፍዶ ካብ ኣምላኽሲ ካብ ሰብ እውን ክትሕባእ ኣይትኽእልኒ ኢኻ ምናልባት ንቁሩብ መዓልቲ ንቁሩብ ግዜ ኣብ ተወሰነ ቦታ ክኸውን ይኽእል ስለዚ ነቲ ኻባይ ተምሃርኩሞ እንታይ ይብሎም ነይሩ ንዓይ ቁላዕ ንዝመስል ድሕሪ ኩሎም ተራእየኒ ኣነ ነታ ቤተ ክርስቲያን ኣምላኽ ስለ ዘሳጎክዋ ምንኣስ ኩሎም ሃዋርያት እየ ኣነ ነታ ቤተ ኣምላኽ ስለ ዘሳደድክዋ ሃዋርያ ክበሃል ኣይግባኣንን እዩ እንተኾነ ሃዋርያ ክበሃል ዘይግባኣኒ ሃዋርያ ክኸውን ዘይግባኣኒ ብፀጋ ሃዋርያ ኣምላኽ ኮንኩ እቲ ዘለኽዎ ከዓ ብፀጋ ኣምላኽ እየ ዘለኽዎ ደጊም ክርስቶስ እዩ ኣባይ ዝነብር እምበር ኣነ ይኮንኩን ኣብ ክርስቶስ ዝነብር ዘለኹ እዩ ነቲ ኻባይ ተምሃርኩሞ ኢሉ መጀመርያ እዚ እዩ ዝምህሮም ነይሩ ሐዋርያ ቅዱስ ጳውሎስ ብክርስቶስ ኣብ በረኻ ደማስቆ ቅድሚ ምፅውዑ ዝነበሮ ባህሪ እዩ ዝነግሮም ነይሩ ሎሚ ብዛዕባ ፅቡቕ ዝመስለና እምበር ብዛዕባ ሕማቕና ብዛዕባ ጉድለትና ምስ ሰባት ክንዛረብ ኣይንደልን ጥራይ ዘይኮነስ ኣይንሓስቦን እውን ሐዋርያ ቅዱስ ጳውሎስ ግን እንታይ ኢሉ እቲ ኻባይ ዝተምሃርክምዎ እዩ ስለዚ ኩሉ ኣከታቲሉ ክብል ከሎ ኣነ ብትሕቲ ገማልኤል እዝን ተማሂረ እዝን ሞያ ነይርኒ በዚ ሞያ እዚ ከዓ ኣብዚ ከምዚ ኣበሳ በፂሐ እቲ ህያው ምስ ፀዋዓኒ ከዓ ከምዚ ኢለ ናብ ዘለኽዎ በፂሐ እናበለ ኩለንተን ዝሓለፈን ህይወት ነቲ ኻባይ ዝተምሃርክምዎ እዩ ነቲ ኻባይ ዝተምሃርክምዎ ዝነበሮ ጉድለቱ ኣብ ገማልኤል ዝነበሮ ሞይኡ ብክርስቶስ ዝተገብረሉ ፀጋ ዝተገብረሉ ምሕረት ምስ ረኣየ እንታይ ኢሉ ብድሕሪኡ መወዳእታ ዝምህሮም ዝነበረ ነኩሉ ከም ጓሓፍ ቆፀርክዎ እዩ ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ ንዕኡን ሕብረት መከርኡን ሓይሊ ትንሳኤውን ምእንቲ ክፈልጥ ንኩሉ ከም ጓሓፍ እቆፅሮ ኣለኹ ነቲ ኻባይ ተምሃርክምዎ ኢሉ ሐዋርያ ጳውሎስ ብመናባብሮ ስጋውን ፃዕራም ከም ዝነበረ እዘን እዳወይ ነቶም ንዓይን ምሳይ ዘለውን እየን ዘገልግላ ቅድሚ 2000 ዓመት ኣበየናይ ሰዓት ኣበየናይ ግዜ ይርከበሉ ነይሩ ቴንዳ እንዳሰፈየ ሽያጥ ቴንዳ ገይሩ ነብሱ እንዳኸኣለ ክራይ ገዛ ባዕሉ እንዳኸፈለ ቅድሚ 2000 ዓመት ኣብ ሮማ ንወንጌል ይነብር ነይሩ ስለዚ ከዓ ናብ ፊልጵ ክፅሕፍ ከሎ ነቲ ኻባይ ተምሃርክምዎ እዩ ካባይ ተምሃርክምዎ እቲ ካልኣይ እንታይ ኢሉ ካባይ እውን እተቐበልክምዎ ምክንያቱ ምስ ስጋን ደምን ካይተማኸርኩ ኢሉ እቲ ካባይ እውን እተቐበልክምዎ ኩሉ ግዜ ንዓኣቶም ዘረክቦ ዝነበረ ህይወት ንዓኣቶም ዘረክቦ ዝነበረ ኣገልግሎት ካባይ እውን ዝተቐበልክምዎ እዩ ካባይ እውን ዝሰማዕክምዎ ምክንያቱ ኣብ ኩሉ ኣገልግሎቱ በጀካ ቃል እግዚኣብሔር በጀካ ድሕነት ነብሳት ብወንጌል ተፀዊዑ ናብ ደማስቆ ምስ መፀ ኩሉ ብመሪሕነት እግዚኣብሔር ይገብሮ ስለ ዝነበረ እዩ ካባይ እውን ዝሰማዕክምዎ እንታይ እዮም ሰሚዖም ካብኡ ሳልሳይ ሰማይ ከም ዝበፅሐ ኣብ ሳልሳይ ሰማይ ክንገር ክዝረበሉ ዘይከኣል ምስጢር ከም ዝረኣየ ኣብ ሳልሳይ ሰማይ መብፅሑን ብድሕሪኡ ዝመፆ ዝነበረ መከራን ስለምንታይ እቲ መከራ ድሕሪ ሳልሳይ ሰማይ መብፅሑ ስለምንታይ እቲ መከራ መፅኡ እቲ ኻባይ ዝሰማዕኽምዎ ኢሉ ብምኽንያት እቲ ብሉፅ ራእይ ምእንቲ ኸይዕቢ ከዓ መልኣኽ ሰይጣን ተዋህበኒ ኣብ ካልኣይ ቆሮንቶስ ምዕራፍ 12 ብምኽንያት እቲ ብሉፅ ራእይ ከዓ ምእንቲ ኸይዕቢ መልኣኽ ሰይጣን ከዓ ክሳቅየኒ ተዋህበኒ ስለዚ እቲ ካባይ ዝሰማዕክምዎ ካባይ እውን ዝረኣኽምዎ
قبرومو أملاخ سلام مساخاتكم كخوني أباي ونزرا أخمو بقبر انتاير يوم نيرو أقل قلوتو سلست عمت ملو ليتن من عالتن بنبعات كيف قارزكو كم زقلقلكوهم تفلتيهم بسقاي كالدي بسقا أي كالني أتوم مس منفس قدوس مس مسكرنات እግዚአብሔር ዝተዋሃዱ በምስክርነት እግዚአብሔር ዝመርሑ በምስክርነት እግዚአብሔር ዝነብሩ ግን እንታይ ገብሮም እግዚአብሔር ኣብተ ዘይከኣል ከኣልቲ ገብሮም ስለዚህ 3 ዓመት ሙሉ ለይትን መዓልትን ብንብዓት ከም ዝመሃርኩኹም እናዘከርኩም ኢሉ ሕጂ ኸ እንታይ ኢሉ ናብ ተኸድሕነኩም ዝኽእል ቃል ጸግኡ እንታይ ገብረኩም ኣለኹ የማዕቅበኩም ኣለኹ ኣብ ፍልጠት ሰብ ከይምርከሱ ኣብ ኣዘራርባ ቅዱስ ጳውሎስ ከይምርከሱ ኣብ ቃል ድምፂ ተሓፂሮም ጥራይ ከይነብሩ ናብ ተኸድሕነኩም ምስ ቁሎም ቅዱሳን ከረስትዮኩም ዝኽእል ቃል ጸግኡ እማሕፅነኩም ኣለኹ ነዚ እናዘከርኩም 3 ዓመት ሙሉ ለይትን መዓልትን ብንብዓት 3 ሰዓቱን ከይተረፈ ጠጠውን ምባል ኣብ ዘሸግረና እዋን ስለዚ እቲ ኻባይ ዝረኣኽሞ እዚ ግበርዎሞ ኣምላኽ ሰላም ምሳኻትኩም ክኸውን እዩ እቲ ኻባይ እተማሃርክምዎን እተቐበልክምዎን ዝሰማዕኽምዎን ኣባይውን ዝረኣኽምዎን እዚ ግበርዎሞ ኣምላኽ ሰላም ምሳኻትኩም ክኸውን ስለዚ ኣብ ካልኣይ ቆሮንቶስ ምዕራፍ 11 እቲ ኩሉ ዝሓለፈ ፀበባ ይዝነግሮም እዩ ብፅምኢ ብሽግር ብማእሰርቲ ብመግረፍቲ ብስደት ኣብ ባሕሪ ክንደይ ግዜ መርከብ ከም ተሰብረቶ ነዚ ኩሉ ከዘንትወሎም ከሎ እንታይ ንምባል እዩ እቲ ንወንጌል ዝኸፍሎ ዝነበረ ብሓይሊ መን ከፍሎ ከም ዝነበረ ነዚ ዝገብረሉ ዝነበረ ከዓ እቲ ኣብ በረኻ ደማስቆ ዝረኣዮ ምስክርነት እግዚአብሔር ምዃኑ እቲ ኩነታት ምስ ኣጋጠሞ ክልተ ሕቶ ይሓቲቱ ንስኻ መን ኢኻ እንታይ ክገብርከ ትደሊ ኣለኻ ስለዚ ነቲ ነምልኾ ነቲ ተበጃዊና ክርስቶስ ንሞት ስዒሩ ተንስኡ ንብሎ ክርስቶስ መን እዩ ሎሚ ኸ ኣነ እንታይ ክገብር እዩ ዝደሊ ብውልቅና ብግልና ክርስቶስ መን እዩ ንዓይ ሎሚ ኣብዛ ሰዓት እዚኣ ኣብዛ ግዜ እዚኣ ክርስቶስ ንዓይ እንታይ ክገብር እዩ ዝደሊ ንስኻ መን ኢኻ እንታይ ክገብርከ ትደሊ ኣለኻ ኣነ እቲ መድሓኒ እየ ኣነ እቲ በጃዊ እየ ኣነ እቲ ተሰቐልኩ እየ ኣነ ኣካል ናይ ቅድስ ሥላሴ እግዚአብሔር ወልዲ ይበሃል ኣነ ኢየሱስ ይበሃል ብዙሕ መልሲ ነይሩ ግን እንታይ ኢሉ እቲ ንስኻ ትሰዶ ዘለኻ ክርስቶስ እየ ህዝበ እግዚአብሔር እዚ ቅድሚ 2000 ዓመት ንጳውሎስ ዝተባህሎ እዩ ሎሚ ክርስቶስ ኣብ ልብና ከይነግስ ልብና ክርስቶስ ኣብ ልብና ከይገዝእ ክርስቶስ ምስክርነቱ ኣብ ልብና ከይቐምጥ ኣፍ ደገ ልብና ዓፂናሉ ከይንህሉ ብጣዕሚ ምጥንቃቕ ከድልየና እዩ ኣነ እቲ ንስኻ ትሰጎ ዘለኻ ክርስቶስ እየ ኢሉ ጳውሎስ بعين سجان دزريا نيرو أبي رخيبة كاخ سبقوكا أبي كان محج خبير يكافلت قبل مخالف أنا أتن الصخات تسد النزل لها تسدد النزل لها كريستوسي أبيت أملاخ مهلاونا تراي أخولا يكونن قال إخزابير من بابنا تراي أخولا يكونن قال إخزابير مسبخنا تراي أخولا يكونن مخنياتو اتخاباي تمهاركمو كابايون تقبلكمو زي سمعكمو أبايون زرعكمو قبرومو أملاخ سلام نساحاتكم كخوني كل تعلام انتايو دحنات كنركب
أملاخ سلام مسانا خوني سلازي نسخا منيخا مسبلو اتي نسخا تساقو غوزلها كريستوسي سلازي لومي لمو نعين نعهمن نعين نعهاتكن اتي نسخا تساقو غنزلها كريستوس ايه كبلنا زلو تخلو رحيب مخانو خنستوعلو مخنياتو كم تزجمرنا تقصي نلبي نام مسكرات كامبر نفس الساعة جنزب يتزبلو اندحر لبنا نفس الساعة جنزب نفس الساعة زربا نفس الساعة شارنت نفس الساعة تغمي نفس الساعة وجننت نوس الساعة عمزة اندحر زنبيلو هاليو انتاي كوين اللو نكريستوس قبل لبنا خيسفن مسكرنت اغزابير اوشنا خين نبر بيت مسكرنت اغزابير كاين نابر منتي انتاي غيرنا يلونا أفدق قلبنا عسينا لنا سلازي انتايلو لومي اتي انا اتنسخات تسالو دوزلها أولوسي اتنسخا أولوس تسالو دوزلها كريستوسي سلازي من مخانو ابتبرخ هذا الزار وزلو صبو غيرو تردي ويلو صبو غيرو مستردو انتايلو ويتاي انتاي كقبر تدللوها እግዚአብሔር ናብዛህ ደቂቅ ዚኣ ክንበጽሕ ወይታይ እንታይ ክገብር ኢኻ ትደሊ ሎሚ እንታይ ክዛረብ ኢኻ ትደሊ ሎሚ እንታይ ክሓስብ ኢኻ ትደሊ ሎሚ ኣበይ ክህሉ ኢኻ ትደሊ ሎሚ እንታይ ክገብር ኢኻ ትደሊ መብዛሕትና ካባይ ጀሚርካ ኣብ መዓልታዊ ህይወትና እግዚአብሔር ዝደለናዮ ክገብረልና እምበር እግዚአብሔር ክንገብሮ ዝደልዮ ክንገብር ድልዋት ኣይኮንና ብዛዕባኡና ይንጽልን ኢና እግዚአብሔር እዝን ክትገብረለይ ይደለለ ኩሎም ማዓት ሐዋርያ ቅዱስ ጳውሎስ ግን እንታይ ኢልዎ እንታይ ክገብር ትደልለኻ እግዚአብሔር ዘስተው ሎሚ እንታይ ክገብር ትደልየኒ ኣለኻ ናይ ኩልህና ሓሳብ ናይ ኩልህና ሓሊና ናብ ዝገጹ ክንቀዓርር ወጎይታይ ሎሚ እንታይ ክገብር ትደሊ ሎሚ እንታይ ክዛረብ ትደሊ ሎሚ ኣበይ ክህሉ ትደሊ ወጎይታይ ሎሚ ካባይ እንታይ ትደሊ ስለዚ እንታይ ኢሉ ይመሊስሉ ሓድሽ ነገር ኣይኮነን ኩላህና ንፈልጦ ኢና ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ናብ እግዚአብሔር ክምለሱ ኣዒንቲ ልቦንኦም ክትከፍተሎም እልእኸካ ኣለኹ ገና ኣብ ምንታይ ህይወት ዘሎ ሰብ ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ከዓ ናብ እግዚአብሔር ንኽምለሱ እንታይ ክትገብር ኣዒንቲ ልቦንኦም ክትከፍተሎም እዚአ ዝደሊ ነዚአ ዝልእኸካ ዘለኹ ጎይታይ ኣይፈለጥካንን ንዓይ ልወቅ ኣይፈለጥካንን እቶም ከሳጉጉን ክሰቅልን ክቐትልን ክዓስርን ዝረኣዩን ዘይኮነስ ብወረውን እታ ኣሳዳዲ ሳውል እናበሉ ዝፈልጥን ውሑዳት ኣይኮኑን ስለዚ ንጹሃት እንተረኸብካ መልእኽትኻስ ብንጹሃት ጌርካ ደኣ ስደዶ ለኣኮ እምበር እዛ ኣይከውኒ ንዋየ ሁሩየ ረሰይኩከ ከመ ትጹር ስምየ በውስተ ኣሕዛብ ክብሪ ንዝኽሪ ስሙ ይኹን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ኣብ ቅድሚ ኣሕዛብን ስመይ ክትጸውር ንዓይ ሕሩይ ኣቕሓ ኢኻ እዩ እግዚአብሔር መስገን ኣብ ቅድሚ እግዚአብሔር ብደም ክርስቶስ እቲ ብምስሊ እግዚአብሔር ዝተፈጠርናዮ ብመልክዕ እግዚአብሔር ዝተዋህበና ጸጋ ምስ ኣጥፋእናዮ بدم كريستوس تتعدقنا بدم كريستوس زدحنا بدم كريستوس تحاسبنا حريات حقها مخانا كنأمن إذا بمحرات زخونا لناي كبر مسقانا نعيهون سلازي انتاي كنقبر يخات دلي أتي إذن قبر لنا إذن دزيقر كالنا إذن كتقبر لنا يخان دلي إذن كتسمع عنا يخان دلي مبالنا غمتهم وأملاخ انتاي كنقبرينات تدلينا اتنحنا ندليو اتنحنا نقبرو كاب مكرانا مكرا كاب شقرنا بشقر كاب سدت ناب سقاي ناب سقاي يساقاقر الناس لزلوس وأملاخ
أبعيد كعرفت اللمو أبعيد كابها عرفت من أنت نركبسي أنتاي كنجبر إخات دلي سلازي اتخاباي تمهاركمو اتقبلكمو نسمعهمون أباي ونزرعهمو إذا جبرومو أملاخ سلام مساحاتكم كخون أب زداقم معرف سلاسة كاب عسرت حدا جميل تايل اتقال رحوق أيكونن إلو اتقال أب سماي كونن زلو تمسكرنت كاب سماي ما كور دلنا إتباليل سجر بحرونا يكونن سجر بحر سجيرو زمزالنا ننيو أيتباليل اتقال أب لبخومن أب أفكومن كرباخومي سلازي بهوات من انت ختنابرو هوات حري سلازي أم مسكرنت إجزابير هوات علو أم مسكرنت إجزابير عرفتي علو كل جزء نفلطون الزارب زرا أنا هون نمسكري اتنفلطو في مسكرنت إجزابير اتزرا أنا يوم مسكرنت إجزابير كخون أمو كمتم أم مسكرنت إجزابير عيوم إجزابير ندحنات تسقوم نهزبو نزمنات كله نبرخات زقبرهم نعناون كمو خقبرنا لومي نإجزابير انتاي كقبري خاتدلي نسخا مني خانعي نسخا أبهوتي مني خا لومي كريستوس تنسى أمتان كنملكو لنا اتتنسى كريستوس نعاي انتاي كريستوس تنسيو أنا كاموت قبر تنسي أدي أي تنسى أخون نهيوتنا بمسكرنا إجزابير كنريو إجزابير يدقفنا سنيلكم سلاش سمعهمني أبتقبروا وصولت كل إجزابير اسمعهم سلقالاتو إجزابير تمسجنا يخون سقاق ويثانان مدحنا نيس كريستوسن فقراء أملاخن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زورده حجو نابلع لي نابلع لكلهم عزف دربن كوينيرد سلقالاتو إجزابير تمسجنا يخون